مصحف ምሳሌ معرف 18 እቲ ንርእሱ ዝፍለ ትምኒት ይደሊ ንኹሉ ጥበቡን ይቃወሞ ዓሻ ነቲ ኣብ ልቡ ዘሎ ክገልጾ እምበር ምስተውዓል ኣይፈቱን እዩ ረሲ እንተመጸ ንዕቀት ድማ ይወፅእ ምስ ነውሪውን ጸርፊ ይመጽእ ቃላት ኣፍ ሰብ ጥልቂ ማያት እዩ ናይ ጥበብ ዓይኒ ማይ ከዓ ወሓዚ ርባ እዩ ጻድቕ ምእንቲ ክገፍዕ ኢልካ ምስ ረሲእ ምሽራውሲ ሰናይ ኣይኮነን ከናፍር ዓሻ ናብ ባእሲ ኣትዋ ኣፉ ከዓ መውቃዕቲ ይጽውዕ ኣፍ ዓሻ ንእኡ ጥፍኣቱ እዩ ከናፍሩ ከዓ ወጽመድ ነፍሱ እየን ቃላት ጠባው እዝኒ ከም ጥዑም ኩላሶ እዩ እሞ ክሳዕ ውሽጢ መዓንጣ ይወርድ እቲ ንዕዮ ሸለል ዝብሎ ሰብሲ ሓዉ በታን ገንዘብ እዩ ስም እግዚአብሔር ጽኑዕ ግንቢ እዩ ጻድቕ ናብኡ ጎዩ ይዕቁብ ንሃብታም እቲ ጥሪቱ ጽኑዕ ከተማኡ እዩ ብሓሳቡ ከዓ ከም ክብ ዝበለ ቐጽሪ እዩ ልቢ ሰብ ቅድሚ ውድቀት ልዕል ይብል ትሕትና ከዓ ንኽብረት ትቕድማ ከይሰምዐ ምላሽ ዝህብ ሰብ ዕሽነትን ነውርን ይቝጸሮ ሰብ እንተሓመመስ መንፈሱ ይድግፎ ንተሰብረ መንፈስ ግና መን ከበርትዖ ይኽእል ልቢ ለባም ሰብ ፍልጠት የጥሪ እዝኒ ጠይባን ከዓ ፍልጠት ትደሊ ንሰብ ውህበት መገዲ ይርሕበሉ ናብ ዓበይቲ ከዓ የእትዎ እቲ ቅድም ነገሩ ዘፍርስ ቅኑዕ ይመስል እቲ በዓል ጋራ ግና መጺኡ ኣጸቢቑ ይምርምሮ ዕጭ ወድእ ንባእሲ ይውድኦ ንብርቱዓት ይፈላልዮም ካብ ጽንዕቲ ከተማስ እተበደለ ሓዉ ይቃወም ባእሶም ከዓ ከም መሃርሃር ዕርዲ እዩ ከብዲ ሰብ ካብ ፍረኣፉ ይጸግብ ካብ እቶት ከናፍሩ ከዓ ይጸግብ ሞትን ህይወትን ኣብ ስልጣን መልሓስ እዩ እቲ ዘፍቅራ ከዓ ፍሬኣ ክበልዕ እዩ እቲ ሰበይቲ ዝረክብ ሰናይ ይረክብ ካብ እግዚአብሔር ከዓ ሞገስ ይቕበል ድኻ እናለመነ ይዛረብ ሃብታም ግና ብትሪ ይምልስ ብዙሓት ፈተውቲ ዘለዎ ሰብ ይጠፍእ ግናኸ ካብ ሓዊ ኣብሊጹ ጥብቂ ዝኾነ ፈታዊ ኣሎ